Shalom shalom ቤተሰብ እግዚአብሔር አምላክ ሰላም ጸጋን ክርስቶስ ንስኩልኩም ከመይ ሓዲርኩም ክብርን እግዚአብሔር አምላክ ይኹን እዚ ናይ መዓልቲ ቃል ካብ ንክርስቶስ ዝገልጽ ዓለም ለኻዊ ቤተክርስቲያን ዝልቀቕ መደብና እዩ ኩሉ ግዜ ንጎ ሰብስክራይብ ላይክ እንዳገበርኩም ክመጽኩም ይኽእል እዩ ኣብ ዩቲዩብ ማለት እዩ ክብርን እግዚአብሔር አምላክ ይኹን ናይ ሎም ማዓንቲ ነዚ ቃል ነዚ መዓልቲ ዝኸውን እንካፈሎ ቃል ህድእ በሉ ዝብል እዩ እግዚአብሔር አምላክ ስሙ ይባረክ ሎማ አንተ ገለ ነገር ስለ ህድአት ክንዛረቢና መጽሐፍ ቅዱስ አብ መዝሙር ዳዊት ምዕራፍ 46 ጥቅስ 10 ህድእ በሉሞ አና አምላክ ምዃነይ አስተብህሉ አማ አከለ አሕዛብ ልዕል ክብል አብ ምድሪ ድማ ልዕል ክብል ጎይታ ሰራዊት ምሳና እዩ አምላክ ያዕቆብ ድማ እምባና እዩ ኢየሱስ ንዘላለም ጎይታ እዩ እግዚአብሔር ባዕሉ ይቆም ድብል ዘሎ نأملاخنتي كتستوعلو نأملاخنتي كتريو نأملاخنتي كتفلتو مجمرتا هدئ بلو بخالا الزراربا نقويتا بزي مهدا أملاخنتو أبيوتو من خيقلت قديبو منيرو مالتيو أحوات إذا أوشتنا زولا أملاخ أب نفس وقفنا هيوت قعزونا ناتو منكس أسكن رأنا دلن ترأخوينا أملاخ ناتو بحكي أب لايفنا كمسكرلنا تدلين ترأخونكم ناي قدن أكاديميك زابير كنهاتا علنا بزوح جيزي كابزي مهدا أنا زتلا على إكزابير أب هيوتنا خقوبرو زدلن خي قوبرو كقدب يخيليو مخنياتو زي مهدا اب تحت سمعتي زنبركا مهدا لعل سمعتي زنبركا كل جيزي هدات سبات لعل سمعت حليفهم اب دمص املاخ دونا يمبال عقم اللوم زي هدات سبات جن اب دمص املاخ دونا يمبال عقم يولومن نمنتاي تدايلكمني هدات انت زيل نناي سمعتكا درجه كتحالفو ايتخلنيخا كل جيزي اب سمعت كوينا نوسنو وسانن اب سمعت كوينا ننبرو نابران دما وصيتو ازيو حدكنيا ኢየሱስ ክርስቶስ ዘላለም ጎይታ እዩ ስለዚ እግዚአብሔር ከዛረብ ቆሎ አምላክነቴ ክትሪኡ እንታይ ግቦሩ ኢሉ ህድእ በሉ ኢሉ ኩሉ ሰብ ከሃዳ አይክእልኒ መን ይዛሃድ እንደሕሪልኩምኒ እግዚአብሔር ዘአምን ጥራሕ ይዛሃድ ريخم أملاخ يعقوب مسانا إلو إجزابير دما عردنا إلو كابزز تلا عليهم أكدمي إجزابير كهادو عقم زلوهم هدأت ناي أمان سب بحريو زي هدأت دما ناي زي أمان سب بحريو كريستيان كنكون نخألينا داقم دتولدنا كنكون نخألينا قويتا وشتنا زولو كنكون نخألينا نجرجن بأمنات نقويتا اندار أنا زي نخيد اندحركوينا بهدأت كنمالالس أين خلنينا يسوع كريستوس نزل عالم قويتايو حدا مستير كنغركم نهونا تاتهم زريئو هدأت يكونون نوشتهم زريئو هدأتيو ريكم هدأت أبوشتنا خنبر هدأت بمنفس كنمالالس هدأت أبنا إجزابير حسب دو كنبل اتزعبه تراز صوت مهدأنا يو بزوح جيزي هدأت أبزي بلو زوسونو والسانيتات كابسقايو هدأت أبزلوا زوسونو سانيتات جن كم منفسهم يسوع نزل عالم قويتايو هدأت مالت أحواتي نفقات كان نسمعت كان سجيركا نفقادو ختصبخ اللخايو هدأت مالت أبتزناو تسكا جيزي سجاخا بزوح نجر جبر ندابلكا نجر جن أسو جبر كسع زبلني كتبئه مبال مالتيو ኢየሱስ ንዘል ዓለም ጎይታ እዩ ሓደ ጊዜ ህዝብ እስራኤል ሒዝዎም እንዳወጹ ኸሎ ሙሴ ሓደ ነገር አጋጢሙ ብዛዕባ ቁርብ ከሪኩም አብ ዘጻት ምዕራፍ 14 ሙሴ ንህዝብ እስራኤል ሒዝዎም ካብ ግብጽ ምስወጸ ካብ ግብጽ ሒዝዎም ከወጹ ኸሎ ናይ እግዚአብሔር ኢድ ብዝተፈላለየ መንገዲ ሪኦም እዮም ነገር ግን አብ ሓደ ስፍራ ምስ በጽሑ አብ ጥቃ ባሕሪ ኤሪትራ ምስ በጽሑ
ንቅድሚት ንኸይከዱ ባሕሪ ኤርትራ ከልኪሎም ንድሕሪት ንኸይምለሱ ድማ እቲ ንነዊሕ ዓመታት ዝገዝኦም ሰራዊት ግብፂ ብነድሪ ከጥፍኦም መጽእ ነይሩ እዞም ሰባት እዚኦም ኣብ መንጎ ክልተ ነገር እዮም ተቐርቂሮም ብድሕሪት ከቢድ ነገር ኣሎ ብቅድሚት ከቢድ ነገር ኣሎ ምናልባሽ ከምዛ ዓይነት ሃዋህው ዘለኹም ሰባት ክትህልው ትኽእሉ ኢኹም ብኩሉ ነገር ዘለኹም ኩነታት ሕጂ ዘለኹም ምንም መውጽእ ዘይብሉ ክኸውን ይኽእል በእምሮኹም ማለት እዩ ሓደ ግዜ ኣብ ህይወትና ንኣትዎም ጎደናታት መውጽእ ዘለዎም ኮይኑ ዘይስምዐና ግዜታት ክህሉ ይኽእሉ ኾኑ ነገር ግን ኣብዚ ግዜ እዚ ምህዳእ የድልየና ኢየሱስ ጎይታ እዩ ህዝብ እስራኤልን ሙሴን ዘገርም ፍልሊ ኣብ ክልቲኦም ክንርኢና እቲ ዘገርመኩም ትፍልሊ ኣብ ሙሴን ኣብ ህዝብ እስራኤልን ይዳ ነይሩ ፍልሊ እምበር ኣብ ኩነታት ግን ንኽልቲኦም ሓደ ዓይነት ኩነታት ይገጢሞም ፍልሊ ግን ሙሴ ህዱእ ነይሩ ህዝብ እስራኤል ግን ርቡሻት እዮም ነይሮም ርቡሻት መንባሮም ድማ እንታይ ገይሮም ክንርኢም ኢና ኣብ ዘጸአት ምዕራፍ 14 ካብቻት ተኸንበልኩም ግብፃውያን ድማ ኩሎም ኣፍራስ ፈርዖን ሰረገላታቱን ፈረሰኛታቱን ኩሎም ሰራዊቱን ደድሕሪኦም ገስጊሶም ኣብ ጥቃ ባሕሪ ኣብ ኢሃኢሮት ኣብ መንጽር በዓል ጾፎን ሰፊሮም ከለዉ ኣርከብዎም ፈርዖን ምስ ቀረበ ደቂ እስራኤል ኣዒንቶም ኣልዓሉ እኖ ኸኣ ግብፃውያን ደድሕሪኦም ገስገሱ ደቂ እስራኤል ድማ ኣዝዮም ፈርሁ ናብ እግዚአብሔር ከኣ ተማህለሉ ንሙሴ ድማ ናብ ዝበረኻን ክንመውት ዝወሰድካናስ ኣብ ግብፅ ዶ መቃብር ኣይነበረን ኣብ ግብፅ ዘውፃእካናስ ንምንታይ እዚ ገበርካና እቲ ካብ ግብፅ ዝለመናካ እዚ ነገር እዚ ዶ ኣይኮነን ኣብ በረኻ ካብ እንመውት ንግብፃውያን ከነገልግል ይሕሸና ሞ ንግብፃውያን ንገዛአዮም ሕደገናዶ ኣይበልናን በልዎ ሽዑ ሙሴ ነቶም ህዝቢ ኣይትፍርሁ ደውበሉ እቲ ምድሓን እግዚአብሔር ሎሚ ዝገብረልኩም ረአዩ እዞም ሎሚ ትርእይዎም ግብፃውያን ደጊምኩም መሊስኩም ንዘለዓለም ኣይትርእይዎምን እግዚአብሔር ክዋግአልኩም እሞ ህድኡ በሎም ሉክ ኣሕዋት ሙሴ አምላኽ እንታ ከም ዝገብር አይፈለጠን ነገር ግን አቅድሚ እግዚአብሔር በምህድኡ እግዚአብሔር ለህዝቡ ከም ዘምልጦ ግን ይፈልጥ ነይሩ እቲ ህዝብቲ መጀመርታ ናብ እግዚአብሔር ተማህሊሊዩ መምህላል ናይቲ ህዝብ ግን ኣብ ህዳት ስለዘይነበረ እንደገና ከአና ምጉርምራም ተመሊሱ ናብ አምላኽ እንዳተማህለለ ተመሊሱ ድማ ነቲ ዝምህለሎ ዝነበረ ምህለላ በቃል አፉ የፍርሶ ነይሩ አቅድሚ ሙሴ ብዙሕ ዘይድልቅ ቃል ይዛረብ ነይሩ ሪኹም ናይ ገለገለ ሰብ ጸሎት አይድምዕን እዩ ንምንታይ ዘይድምዕ እንድሕሪልኩምኒ ኣብ ህዳት ኮይኖም ስለዘይጽልይዎ እቲ ዝጽልይዎ ጸሎት ባዕሎም እንደገና ተመሊሶም يفرسوا ويهم نجزابير حلف بلوه نجزابير ملس يبلوه تمليسهم دم أبهد أسل زي اللو كم تهز بإسرائيل زجبروا زلوا نعطي نجار ندابولو خايم مروا مسيني أملاخ سبجن أثمن قديريهم سمعينهم إذا حجة رئيوه زلهم كبيد كنتات دقيمكم كي ترئيوه تدلين دحركمكم مجمرتا هدوء لو من ملأخت لني تحالفوا زلهم قداي تحالفوا زلهم كنتات دقيمكم كي ترئيوه تدلين دحركمكم حيل أملاخ جلس تدلين دحركمكم أتملسي أكرم إجزابير هدوء نجزابير بمأمان هدوء دحريقن رجت أنيات تكونوا إزترئيوه زلهم دقيمكم أي تريئوون يخم سلازي موسى زوم تريئوهم زلهم سراويت دقيمكم أي كتريئوهم من يخم نسخهم جنن تايجبرو هدؤ هاليلويا سلازي ملسز زلخايو قداي ملسز زلخيو خناتات أكد ميجزي أبيهر مهدا ترحيو أكد ما أملاخ هدؤ أملاخ سماي دما أملاخ النطخ جلسيو شالوم Let's go down, good day you are.